እምበር ከም ህዝቢ ኣነ ኸዚ ኤርትራዊ ከም ጸላኢ ይርኢ። ኢቭን ቱ ኤርትራዊ ወታደር ዝገበሮ ብዙሕ ነገር ይበሃል እንድዩ። ኖ፣ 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 ሻዕብያ ፖለቲካ ውዳበ እኮ እዩ። እሞ ናይ ትግራይ ጽልኢ ዝብል ኣተሓሳስባ እኮ የብሉን። ንሻዕብያ ሲ ብጽልኢ ናይ ካልኦት ከ ኣብ ጎኑ ዝኾኑ ሰባት ከ ኣለዉ። ትግራዋይና ኤርትራዊ ለለስ ከም ጎረቤት፣ ጽቡቅ ጎረቤት ክንኾን። የራኽበና? እንታይ የራኽበና? ጉርብትና የራኽበና። ንምንታይ ዲኹም ዳ ኣሕዋት ኢና ትብሉ ነበርኩም? እንታይ የራኽበና? ኤርትራ ንህዝቢ ትግራይ፣ ህዝቢ ኤርትራ ጸላኢኻ እዩ ምባል ማለት ንህዝቢ ትግራይ ብኹሉ እሾኽ ምዝራእ እዩ። ኣብ ወጀራት ክቕተል ተሎ ሰብ፣ ኣብ ዓዲግራት ኮይና ትበኪ ዝነበረት ኣዶ ወይ ሓው ወዲ ወጀራት ኮይኑ ኣይኮነን። ትግራዋይ ስለ ዝኾነ እዩ እቲ ወጀራት ዘሎ። ከመይ ኣለኹም ክቡራትን ፍቱዋትን ተኸታተልቲ ሽድን ሪኣክትስ ዋን? እግዚኣብሔር ይመስገን። ደሕና ዲኹም? ሎማዓንቲ እውን ናብቲ ዘለና ሓድሽ መደብ ክንሰግር ኢና ማለት እዩ። እሺ። ስለዚ ቅድም ኣቢልና ንረኽቦ ዕላል ኣሎ እንድዩ፣ ብሰሓቕ ኢና ክንጅምር ሎማዓንቲ። ንእሽለይ ስሕቕ ኣቢልና ድማ ቀጻሊ ማለት እዩ ቁም ነገር ዘለዎም ዕላላት ክንርኢ ኢና ማለት እዩ። ሶ ንቐጽል ናብቲ ቀጺሉ ዘሎ ቪድዮ። ኣብ ኢትዮጵያ? ክሳብ መወዳእታ ኢኹም ትርእይዋ እዚኣ ማለት እዩ። ክንደይ ሃገራት ኣለዋ? ኣብ ኢትዮጵያ? እዎ። ብዙሓት እየን። እሺ። ደፍተር ከዓ ሒዛ፣ እሺ። እሺ፣ ብግምት ክንደይ ይኾና ብቁፅሪ? ብግምት፣ እዎ። ሸሞንተ ትሽዓተ ኾነ ይመስለኒ። ካብዘን ሸሞንተ ሲ እስቲ ሰለስተ ስመን ጥቀስለይ። ትግራይ፣ መቐለ። እ? እሺ፣ ሳለይታ። ትግራይ መቐለ ክልተ ዓድታት እየን ማለት እዩ። ካብ ኢትዮጵያ ሸሞንተ ዓድታት እንድየን ዘለዋ፣ ሸሞንተ ሃገራት ኣለዋ። ካብኣተን ትግራይን መቐለን ከዓ በበይነን ምዃን ሕጂ እዩ። ይዓውይ ክበሃሎ ዝግባእ ሕጂ እዩ ነይሩ ማለት እዩ። ሕጂ ሰዓቱ ሎሚ እዩ፣ ተወዳ ኣኺሉ እዩ ዘሎ። ስጋጣ። እሺ፣ TDF ዝነበረት ቤት ብልዒ፣ TDF ዝነበረ ማለት እዩ። ቤት ብልዒ ክኸፍት እናሃለወ እንታይ እዩ ማለት እዩ? እስኪ እንታይ እዩ ክግበር? ሰላም ዲ? ኣታ ጥሜት ሞይትና ዝብላዕ እንታይ እኒአኩም? ሙሉእ ኣሎ፣ ኤፋን ፍርፍር ኣሎ። ከምኡ እውን ጥብሲ ብቆረፃ፣ ካዝና ዝመልአ ሳንድዊች። ጥብሲ ብቆረፃ፣ እሺ። ፈሙስ ብዳቦ፣ ሸርሸር ዝኾነ ፓስታ እውን ኣለና። ከምኡ DDR ፋንታ ኣለና። እንታይ ክኸውን ማለት እዩ DDR ፋታ? እስኪ እንታይ ፍትሕትሕ ዝበለ ክኸውን ኣለዎ። ሓራይ፣ እሺ። DDR ፋታ ከመይ ዝበለት እያ ወዲ? ደቃ እዚ ሓደ ሓደ ሰዓት ትመጽእ ትኽእል፣ ጠቕሊላ ዘይትመጽእ ኣጎላጉል ማለት እዩ። እዎ፣ ስለዚ በቃ ኣዚዝካስ ዘይክትረኽባ ትኽእል ኢኻ ማለት። ዋ፣ ዘይትመጽእ ኣዚዘ ዘይመጽእ። እወ። ኣታ እዚ ደኣ ተሃጎረ እሞ በቃ። ፈጣን ግን ፈጣን ኣለና ግን። ዋ፣ ቅልጡፍ ምግቢ ደኣ እንታይ ዓይነት? መጅሙዕ ዝኾነ ሽሮ ኣለና። ሽሮ? እወ፣ መጅሙዕ። መጅሙዕ። መጅሙዕ ሽሮ ኬፍ ኣለዋ። እዚኣ ለይቲ ክትኮን ኣለዋ። እታ መጅሙዕ ደቂስካ ተሓባቢርካ። You know the secret። እናተፋለጣ ይማለጣ ዕንጉለን ቆርበትን ወዶ ተፋሊጥና ኣለና። እዚ ሽሮ ትበልዕ ምሸት መጅሙዕ፣ መጅሙዕ ሽሮ ግርም። ርር ኢላ ትመጽእ። ቀልጢፋ ትመጽእ ማለት እዩ። እሞ ሽሮ እንደዘይፈቱ ኮይነ በቃ ኣብ ካሊእ ክበልዕ በቃ ወደ ኣብ ካሊእ። መን ኣዲ ካብ ዘምጽኦ ሰላም ንስኻ ካብ ካሊእ ተሸከሞ። ኣንታ እሞ በቃ እሺ፣ ከዚ እዚ በቃ ኣምጽኣ እታ መጅሙዕ ሽሮ፣ መጅሙዕ ሽሮ ኣምጽኣለይ። እዋ፣ ንሳ እያ ትሕሸካ። ኣብርሃም ግን ልቢ ክዕደል ከሎ ኣርፊዱ ድዩ መጺኡ? እሺ፣ ልቢ። መሰጅ ሪኩዌስት ዶ ግዛዕ ዶ ዝሰዱ ሻዕብያ ጠጠው ኣብሉ። እሺ። ወርደኩም እየ። ጠጠው ሜሴጅ ሪኩዌስት? ዘቢልኩም እታ ጉዳይ እናኸረረት ትኸይድ እያ። ሪኦኩም ኣለኹ፣ 10 ሻዕ ትርብሹኒ ኣለኹም። መሰጅ ትሰዱ ኣለኹም፣ ኣድ ትገብሩ ኣለኹም። ትገድድ እያ። እሺ። ጸባይ ተዘይገርኩም። ሻዕብያ ጉሒላታት ሓጢጠ ናብ ቀይሕ ባሕሪ ከእትወኩም እየ። ተጠንቀቑ። ሓንቲ ኳሕ ትበል ካብ ሕዚ ንሌው እዛ ስልከይ እንታይ ከም ዝገብረኩም ባዕለይ ይፈልጥ እየ። ትግራዋይ ክዛረብ ክዛረብ 10 ሻዕ ትርብሽዎ፣ ደው ኣብልዎ። እና ናብቲ ነጥብና ክንኣቱ። ክሳብ ሕጂ ነጥቢ ኣይነበረን ትዘራ። እሺ። ግርም፣ ግርም እያ፣ ቀጸልና። 10 ሻዕ ስው ኢሎም ቴክስት ይገብሩ፣ ይድውሉ። እዚ ኮነ ኢልካ ናይ ህዝቢ ትግራይ ቃልሲ፣ ናይቲ ትኽክለኛ ትግራዋይ ቃልሲ ንምብልሻው ዝገብርዎ እዩ። ድሕሪ ኸማ ቀፂልኩም ዝገደደ ኢና ንገድድ። እዚኣ ኣለኩም። ሻዕብያ። ሓረ፣ እሺ። እቲ ዝደልዮ ተዝኾነለይ፣ እሺ። ትግራዋይና ኤሪትራዊ ለለስ ከም ጎረቤት፣ ጽቡቕ ጎረቤት ክንኾን ከም ትጽዕር ስለ ዝረኤካስ ቴንኪዩ ክብለካ ስለ ዝደለኹ እየ። ሚርዋ፣ ቴንኪዩ ብራዘር። ለጂ ሓወይ፣ ክብረት ይሃበለይ። እሞ ካብ ሓንቲ ወይ ናብ ኻእትየካ እምበር ነዚ ጥዑም ዘረባ ምሰማዕናዮ ነይርና። እወ፣ ብጣዕሚ እየ ዘድንቐካ። ተጋሩ እውን ብጣዕሚ ኢና ነድንቐካ። በጠቓላሊ ምኽንያቱ ዘመናዊ ሓሳብ እዩ ዘለካ። ብጣዕሚ ደስ በሃሊ ናይ ጽላኣት ሓሳብስ የብልካ። ብዙሕ ግዜ ኣዳሚፀካ፣ በተለይ እግዚኣብሔር ኢልዎ ህዝቢ ትግራይና ህዝቢ ኤሪትራ እውን ሰላም ኮይኑ፣ እቲ ስርዓት፣ እቶም ክልተ ስርዓት እንድዮም ዝርብሹና እምበር ከም ህዝቢ ኣነ ኸዚ ኤሪትራዊ ከም ጸላኢ ይርኢ። ኢቭን ቱ ኤሪትራዊ ወታደር ዝገበሮ ብዙሕ ነገር ይበሃል እንድዩ፣ ግበር ተባሂሉ እምበር ኾን ኢሉ ኣይገብራን። ትግራዋይ እውን ከምኡ እና ትገብሮ ኣለኻ ናይ ህዝቢ ምንቃሕ ብጣዕሚ ደስ በሃሊ እዩ። በቃ ስለዚ ሜሮን ሎማዓንቲ ማለት እዩ ምስ ጫማኻ ደቅስ። በቃ ትገብሮ ዘለኻ ጽቡቕ ነገር እዩ። ነቲ ህዝቢ ትገብሮ ዘለኻ ጽቡቕ ስራሕ ቀጽለሉ፣ በርትዕ ወድኖ ትበሃል ኣለኻ። መን ከምኡ ይብለካ ኣሎ? ሓወይ፣ ኣነ እውን ከምኡ ይብለካ ኣለኹ። ቀጽል እዩ። ጽልኢ ሻዕብያ ብተመስገን ከመይ ይግለጽ እስኪ? ብጽልኢ ትግራይ ዘሕዝን ማለት እዩ። ብጽልኢ ትግራይ፣ ብጽልኢ ጎረባብቲ። ንሻዕብያ ሲ ብጽልኢ ናይ ካልኦት ከ ኣብ ጎኑ ዝኾኑ ሰባት ከ ኣለዉ። ብጣዕሚ ዘሕዝን ማለት እዩ። Anyway, I don't know፣ ነዊሕና ኣለዎ ጀምዓ። 30ን ገለን ዓመት ብኸምዚ ናይ ሻዕብያ ዓይነት ኣመጻጽኣ። ውይ፣ ዳርጋ ማለት ሲ፣ ዳርጋ ብኸምዚ ናይ ሻዕብያ 34 ዓመት እኮ ብናይ ካልኦት ዲክታተራት 90 ዓመት ማለት። እንታይ 90 ዓመት ነዊሕ እዩ በቃ። እሞ ፍጥነት ብርሃን ክኾነልካ ኢኻ ተጸቢኻ ነርካ። ኣታ ከምኡ ዝበሃል ቃልሲ የለን። ኣታ ተኾይንካ ኢኻ ኣንታ ለባም ደይ ነበርካ ንስኻ ኸ? ሎሚ ሕጂ እውን እታ ባድላ ተኸዲንካ ዳ ኣቲኻያ እታ ወግዒ፣ እታ ኮሜዲ እያ ትሕሸካ ነይራ። ናይ መን ሓሳብ እዩ ትኽክል እስኪ? ኖ፣ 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 ሻዕብያ ፖለቲካዊ ውዳበ እኮ እዩ። እወ። ኣተሓሳስባ ዝጠመሮ እኮ እዩ። እሞ ናይ ትግራይ ጽልኢ ዝብል ኣተሓሳስባ እኮ ይብሉን። ኣለዎ። ብተግባር፣ ብተግባር። ኖ ወይ፣ ጽናሕ። ሕዚ እንታይ መስለካ? እዚ ፈጺሙ ከውፀና ናብ ዘይኽእል ረግረግ እዩ ዘእትወና እየ ዝብል ኣነ። ሻዕብያ ክጠፍእ ዘለዎ ንምንታይ? ጽናሕማ ክነግረካ። ኣነ እንታይ ይብለካ ኣለኹ? ሻዕብያ ክጠፍእ ኣለዎ ናይ ምባል መሰል ኣለዎ ዝኾነ ሰብ መሰል። ኧረ ኣነስ እቃለሶ። እሞ ይብለካ እኮ ኣለኹ። ናይ ምቅላስ መሰል እውን ኣለካ። ኣነ ከዓ እንታይ እየ ዝብል? ሻዕብያ ምጥፋእን ዘይምጥፋእን ናይ ህዝቢ ኤርትራ ጉዳይ እዩ። ኣብ ዘራኽበና ጥራሕ ንስራሕ እየ ዝብል። ናተይ እምነት እዩ እዚ። ንምንታይ ተልካ እንታይ የራኽበና? እንታይ የራኽበና? ጉርብትና የራኽበና። እወ፣ እንታይ የራኽበና? ንምንታይ ዲኹም ዳ ኣሕዋት ኢና ትብሉ ነበርኩም? እንታይ የራኽበና? ጉርብትና የራኽበና፣ ሕውነት የራኽበና፣ ስርዓት የራኽበና፣ ደሓን ስርዓት የራኽበና። እንተይ ፈተና የራኽቡና እዮም እቶም ስርዓታት፣ ግን ባህሊ የራኽበና፣ እምነት የራኽበና፣ ዓድነት የራኽበና። እንታይ ከ የራኽበና ኣሎ ወድነይ? ሓራይ በል እሺ፣ ቀጽልማ፣ ደሓን ርእየልካ ኣለኹ እስኪ። ሓደ ጽንሐኒ፣ ኖ፣ ኖ፣ ጉርብትና የራኽበና። ትሕቲ ውግእ ዘለዉ ነገራት፣ ትሕቲ ስትራቴጂክ ኣሊያንስ ዘለዉ ነገራት ንኣብነት ክንሰርሕ ንኽእል። ምስ መን? ምስ መንግስቲ ኤርትራ። ምስቲ ህዝቢ ኤርትራ? እወ። ምስቲ ኤርትራዊ? ጽንሐኒ። ምስቲ ኤርትራውነት? ስለ ኖ ወይ፣ ጽንሐማ። ኤርትራውነት ዝብል እንታይ እዩ ዝብል ክርክር የለ እዩ ኣማኑኤል። ባይ ዘ ወይ ረቂቕ ስለ ዝኾነ ኣብዛ ጸባብ መድረኽ እዚኣ ኣይንውዳእን። ኤርትራ ንህዝቢ ትግራይ ህዝቢ ኤርትራ ጸላኢኻ እዩ ምባል ማለት ንህዝቢ ትግራይ ብኹሉ እሾኽ ምዝራእ እዩ። ምስ ኣምሓራ ተዋግኦ፣ ምስ ኦሮሞ ተዋግኦ፣ ምስ ህዝቢ ትግራይ ተዋግኦ፣ ምስ ዓፋር ተዋግኦ፣ መን ሒዝካ ኢኻ ከተተርፍ ደሊኻ? ንህዝቢ ትግራይ ናበይ ኢኻ ክትወስዶ ደሊኻ? ህዝቢ ትግራይ ኣብዚ ሰዓት እዚ ዘድልዮ ሰላም ምስ ጎረባብቲ፣ ጉርብትና ምስ ጎረባብቲ፣ ምስ ኩሉ ከባቢ። እዚ ናትካ ኣተሓሳስባ ግን ንትግራይ ኣብዚ ዘላቶ ሕጂ እዩ ውዲቕዋ። ንትግራይ ኣብዚ ዘላቶ ዘውደቓ እዚ ናትካ ኣተሓሳስባ እዩ። ካልእ ኣይኮነን። ስለዚ እቲ ናትካ ጉድለት ናብ ካልእ ከተጸግዖ ምድላይ ካብ ተሓታትነት ንምህዳም ዝግበር ሸፈጥ እዩ፣ ግብዝና እዩ። ስለዚ ከምዚ ዓይነት ዘረባታት ንዓኻ ኣይጠቅምን እዩ። ከም ዝበልኩኻ ደጋጊመ ንህዝቢ ትግራይ ኣይጠቅምን እዩ። ናይቲ ፕሮፌሰር ዘረባ ዝሰምዐ ትግራዋይ ድማ መንገዲ ድሕነት ክረኽቦ እዩ። ሓራይ በቃ እዚ ናብ ዳይቭ ኣትዩ ማለት እዩ። ግን እስኪ ከመይ ሪኢኹማ ንስኻትኩም ናይ ክልቲኦም መን እዮም ትኽክል? እቲ ጨሓም ዋላ እቲ ዘይጨሓም? ከምኡ ኢልኩም ፍለዩ። ጨሓም ዘይጨሓም። ንሲ ሓደ እዮም ትኽክል። ክልቲኦም ትኽክል ኣይኮን። ኣነ ብወገነይ ዘይጨሓም ትኽክል እዩ ማለት እዩ ንዓይ ከም ዝመስለኒ። ማለት ጥቕልል ኣቢልካ ኣይ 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 ጸላእየ እዩ እንድሕር ኢልካ ሓደ ሰብ ኣብኡ ከይድካ ዲስከሽን ገለገለ ናይ ዓድኻ ኣውፂኻ ናይ ካልኦት ክተብሪ መብረ ቃልሲ ኮይንካ ኣብኡ ዘለኣለምካ ክትነብር ተዘይኮይኑ ልፍዓ ዝበሎስ ብሕልሙ ዳውላ ይሽከም እዩ እምበር መፍትሒ የምፅን። ስለዚ ቀጸልና ናብዚኦም። ጋዕሲ፣ ኣንታ በዓል ጋዕሲ ኣብ ዕርካ ጓሲ ትጓሰ ኣለኻ ዶ? ብደንቢ ጌርካ ትሕልዎም ኣለኻ ዶ ንብርጌድ ንሓመዱ? እስኪ። ኣብ መንጎኦም ወዲ ኢሳያስ እዩ ዘሎ። ኣብ መንጎ እቶም መንእሰያት ኦልሬዲ በዓል ስልጣን እዩ። መን እዩ እታዚ? ኦልሬዲ ሳባ በዓል ስልጣን እያ። ስድራ ቤተሰብ ስልጣን እዮም። ዞማታቱ ሰበ ስልጣን እዮም። ቅድሚ 6 ወርሒ ከዓ ኣሕዋቱ መፂኦምና እዮም። ኣነ ኢንጂነር እየ፣ ኣነ ዶክተር እየ፣ ኣነ ናይ ቁጠባ ምሁር እየ ኢሎም። እስኪ። ውፉይ ሽሙ ይለዓል ትሎስ ኣነ ሓንሳ ሓንሳብ ይጠራጠር እየ። ሓንሳ ሓንሳብ ሲ ማለት ውፉይ መራሒ ኮይኑ ድዩ ትብል፣ ፕሬዚደንት ኮይኑ ድዩ፣ ህዝቢ ዝሃቦ ስልጣን ኣሎ ድዩ? ሕጂ ንዓይ ሕጂ ሓቅኻ ኢኻ እዚኣ ማለት እሱ ኢልካ መረረ ዝበሃል ኣሎ። መረረት የምርርዎ ድዮም ዘለዉ ጸላኢኡ ከይመረር እምበር ስልጣንስ የብሉን ንሱ። እስኪ ቀጽል። ኣለዎም ንብለኩም ኣለና። ኣብ ኤርትራ ሰብ ፍታሕ ዘሎ ንብለኩም ኣለና። ውፉይ ከዓ ብዛዕባኡ ሓሳብ ይቕርብ ኣሎ። እዎ ግርም እዩ። ሬድዮ ከዓ ንሰምዖ ኣለና፣ ንሕና እውን ሰሚዕናዮ ነርና ለምቀነ። እስኪ። ኤኒወይ ካብዚ ክዝረብ ዝቐነየ ኣብ መንጎ ጆን ብላክን ኣብ መንጎ ውፉይን ኣምሲልካ ናይ ወዲ ኪሮስ ነይራ ብዙሓት ሼር ክብልዋ ዝቐነዩ። ኣምሲልካ ወይ ከዓ ንጆን ብላክ ንሕና ገሊአና ደገፍቲ ናይ ጆን ብላክ ገሊአና ናይ ውፉይ ጌርክን ክተጋጭያና ትሓስባ ተሊኽን ግን ከይትሓስቦ። እሺ፣ ኩሉ ግዜ ኣብ መትከሉ ዘሎ ሰብ እስኪ ሓቂ ዶ ኣሎ? ሃይለ ሚካኤል ስበኪ ዝነበረ ከምኡ እቲ ዝበኽዩሉ ዝነበሩ ምኽንያት ትግራዋይ ስለ ዝኾነ እዩ። ኣብ ወጀራት ክቕተል ተሎ ሰብ ኣብ ዓዲግራት ኮይና ትበኪ ዝነበረት ኣዶ ወይ ሓው ወዲ ወጀራት ኮይኑ ኣይኮነን፣ ትግራዋይ ስለ ዝኾነ እዩ እቲ ወጀራት ዘሎ። ኣብ ተንቤን ክቕተል ተሎ ኣብ እንደርታ ኮይኑ ዝበኪ ከምኡ ትግራዋይ ስለ ዝኾነ እዩ። ኣብ እንደርታ ክቕተል ተሎ እቲ ወዲ ተንቤን ዝበኪ ከምኡ ስለ ዝኾነ እዩ። ትግራዋይ ሓደ እዩ። ፕሊስ በጃኹም በጃኹም ስቓይ ህዝቢ ትግራይ ኣይተናውሑ። ከምዚ ትብሉ ሰባት ስቓይ ህዝቢ ትግራይ መከራ ህዝቢ ትግራይ ኣይተናውሑ። ያ ንስኻ ኢኻ ሊሎ ሰማይ ክትበሃል ዝግባኣካ። ጎበዝ ሓሳብ ዘለዎ ሰብ ኢና ንደሊ ዘለና። ከም ሰፍኢ ዝግልበጥ እንተዘይኸውን ከዓ ንሕና ደስ ይብለና ማለት እዩ። እስኪ ኣስምዓና እስኪ እዚኣ። ወፍሪ እምቢታ እምቢ ንብሄራዊ ክሕደት፣ እምቢ ንምልኪ፣ እምቢ ንብተና። እሺ፣ ቃል ዘይሰኣና ትውልዲ እዚኣ እኒኣ። ነቲ እቶም ሓረጋት ንባዕሎም ክሕይሉ ንብሄራዊ ክሕደት ሙሉእ ከም ዘለዎ ማለት እዩ። እምቢ ንምልኪ፣ እምቢ ንብተና። ሰለስተ ቃላት ኮይን ተገይሮም ኣለዉ ኣብዚ ለምቀነ ማለት እዩ። ንብሄራዊ ድሕነት ንዕሰል፣ ንምልክነት ምምካት ጽኑዕ ቃል ኪዳን ቃልስና እዩ። እሺ፣ ሓራይ በዚ እዩ ነይሩ እቲ ቴማ። እስኪ። ብልብል ልካየድ ነበረ ሰለስተ መዓልቲ ኣኸባ ሎም መዓንቲ ተዛዚሙ። ምዝዛሙ ጥራሕ እውን የኾነይ 12 መርገጽ ለለዎ ቅዋም ኣውፂሎ ማለት እዩ። እና ከምቲ ናይ መጀመርያ ዝጀመሮ እምቢ ልመልክነት፣ እምቢ ልምብትታን፣ እምቢ ልብሄራዊ ሓደጋ ወይ ከዓ ልብሄራዊ ምፍራስ ዝብል ነገር እኒኦ ማለት እዩ። ግን እስኪ ሓደ ሕቶ ክሓተኩም፣ እዚ ብሕማቕ ይትረይዎ። ኣብዚ ናይ ህወሓት ማኒፌስቶ ወይ ከዓ ኣብዚ ናይ ህወሓት ትኽተለሉ ሲ ህወሓት ብሄርተኛ ድያ? እንድዒ። ኤኒወይስ፣ እቲ ዕላል ከምዚ ከምዚ ዝኣመሰለ ዝሓወሰ እዩ ነይሩ ማለት እዩ። ስለዚ ክሳብ መወዳእታ መደብ ስለ ተኸታተልኩሞ ኣዝየ ኣዝየ ዘመስግን ማለት እዩ። ልዋም ቅነ ክኾነልኩም እየ ዝምነ። ሰሰናዩ የስምዐና። ዳሕና ቀንዩታ። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።